사룰라 사룰라 엔터테인먼트 ከመይ አለኻ አያይ እቲ ቀደም ገና ብዕሸልካ ጭቆና ክትኣሊ ኣንጻር ዘውዳዊ ስርዓትን ምልክን ኩሉ ገዲፍካ በረኻ ደደቢት ዝወፈርካ ወያናይ ባዓር ረዚንን ታሪኽን ቅያን ኣያይ ከመይ ኣለኻ ካብ ልመዓታዊ ወፍርኻን ህንፀታ ገድካ ናብ ኪሮሞኻ ግዜ ጥረቶኻ ገና ብግቡእ ከየዝተመቐርካን ህዝብኻ ካብቲ ዝወረዶ ሓደጋ ፅንፀት ክተርሕን ደቅኻን ደቂ ደቅኻን ሒዝካ በረኻ ወሪድካ ኣንጻር መላኽ ስርዓትን ዘረያቱን ትኳሻሕ ዘለኻ በዓል ሰለስተ ገድሊ ኣያይ ከመይ ኮን ትህሉ እዛ ኣብ ሰላም መስዋእትኻን ውሕሉል መርሕነትካን ኣብ ዝለዓለ ብርኪ ምዕባል ኣብፅሕኻያ ዝነበርካ ሃገር እቲ ንስሊኣ ዝገብርካ የውዕለታ ኩሉ ተረሲዑ ጸላእቲ ከም ፈተውቲ በንጻሩ ንስኻ ድማ ከም ጸላእቲ ዝተቐፀርካ ኣያይ ድሓ ንዶ ትህሉ ዘይሓሰብካዮ ጸኒሑ ምድረ ሰማይ ጠቐር ተኸዲኑ ኣዝዩ ጭኑቕ ጽብብ ኮይኑ ከሎ ዘይትርዕድ ዝኾነ ዓይነት ናይ ስምባደ ስምዒት ዘይንበበካን ትእምርተ ጽንዓትን ጸዋርነትን ዝኾንካ ተባዕ በዓል መትከል ኣያይ ድሓ ንዶ ኣለኻ ጻምእ ጥሜት ድኻም ቁሪ ዋዒ ኰታስ ትሕቲ ሞት ዝኾኑ ጸገማት ዘይብድኻን ናይ ልብኻ ኸይገበርካ ዘይትህርስን ኣዝኻ ሓቦኛን ወናነ ጽኑዕ መንፈስን ኣያይ ከመይ ኮን ትህሉ ዕድመ መውኣልካ ኣብ ግድሊ ዝሕልፍከዮ ንሓንቲ መዓልቲ እኳ ድኽመ ኢልካ ዘይትፈልጥ ዘይትርብርብ ዘይትማርር ዘይትልገም ውፊ እንትርፎ ንህዝበይ ንዓደይን ንዓይ ከጥዕመኒ ዘይትብል ፍቃር ህዝቢ ኣያይ ከመይ ኣለኻ ምዝኹላይ ጀግንነትካን ምዝኹላይ ብልሕኻን ፍጠጥካን ኣኽብሩን ዘይትብል ዝኾነ ዓይነት ናይ ብድዕ መንፈስ ዘይተርእን እኳ ዳኣስ በንጻሩ ኣዚኻ ትሑትን ውፍዩን ኣያይ ድሓ ንዶ ትህሉ ኣብ ርእሲ ህዝብኻ ንምንጋሩ ዝኸብድ ተርኣዩ እንተሰሚዑን ዘይፈልጥ ግፍዒ ፈጺሞም ካብ መትከልካን ህዝባዊ ባህርኻን ከውፅኦኻ ዋላ እኳ እንተፈተኑ ሕጂ እውን ኣብ ዘፈታኒት ህሞት ኮንካ ካብ ጠባይ ቀደምካ ከይወፃኻ ህዝብን ጸላእልን ብምሕ ብምፍላይ ስርሕትካ ትዓምም ዘለኻ ዘይትናወፅ ኣሪሕዋ ኣማት ኣያይ ድሓ ንዶ ኣለኻ ባህሪ ጸላእትኻ ብዝግባእ ትፈልጥ ኣብታት ሕሞም ከዓ ትድስቕ ጀግነትካ ብኣብ ጸላእትኻ እንከይተረፈ ዝተመስከረሉ ጀግናን ፍትሓውን ኣያይ ከመይ ኣለኻ ንስለ ወፁ ህዝብኻ መድሕን ክትኮን ትቖስል ትስዋዕ ብቖዶም ባንኩርባን ከርት ትብል ናይ ዘበና ክርስቶስ ኣያይ ከመይ ኣለኻ መሬት ልሒዝካ ዳግም ብምትሳእ ህዝብኻ ካብ ሓደጋ ጽንተት ብምድሓንን ዓወት ኣብ ርእሲ ዓወት እናተጐናጸፍካ ናብቲ ናይ መወዳእታ ማለት እውን ደምሳሳይ ዓወት ትግስግስን ትቃረብን ዘለኻ ዓወት ዝድራሩ ኣያይ ከመይ ኮን ትህሉ ኣሰርካ ስሒቦም ኣደቦኦም ዘየድፍሩ ጀጋኑ ውሉዳት ሃኒፅካ ኣብቂዕኻን ንጸላእቲ ረመፅ ኮይኖም ክበልዕዎን ዳግማይ ከምዘይምለስ ገይሮም ክቐብርዎን ብዓይንኻ ርኢኻ ብውሉድካ ሓበር ንተሰምዐካ ኣያይ ከመይ ኮን ትህሉ ሃለዋትና ንድሕነትናን ብቕልጽምና ዝብል ቴማ ተሓንጊጥካ ግደማዊ ሓገዝ ንከየም ዓደኻ መፍትሒ ኩሉ ሽግራት ኣብ ቅልጽምካ ብምህላዊ ብምእማን ብውሑድካ ምስ ኣላፋት እግረኛ ክንስኻ ምስ መከናይዝ ብምግጣም ሓመድ ድበ ጸላእትኻ ዘግሃድካን ዓለም ብስረኻ ምዃና ዘመስከርካን ጸቕጢ ዘይትቕበል ሕንጊድ ኣያይ ከመይ ኣለኻ ኣያይ ቅያኻን ጀግነትካ እንተዘርዝር ዝውዳእ ኣይኮነን ንዑ ክገልጽ ዘኽእል ዓቕሚ ኽእለትን እውን የብለይን ብድምድሙ ግን ንዓኻ ዘለኒ ፍቕርን ተገዳስነትን ተረዳአለይ እሞ ኣነ ፈላይ ሕነ ውልድካ እውን ዕድለኛ ኾይነ ኣብ ሓደ ገድሊ ምሳኻ ክሳተፍ ተሰሊፈ ኣለኹ ኣያይ መዓደኒ መሃረኒ እቲ ጥበብካን ብልሕኻን ምታን ክውርስን ጸላተይ ንሓንሳብን ንሓዋርን ክድምስስን ጀግነትካ ኣውርሰኒ ኣነ ውልድካ እውን ኣይክሓምቕን እየ ወድመን ኮይኑ እሞ ክሓምቕ
ተጋደላይ ምዕራባው እየ ካብ ሓራ ምሬት ምዕራብ ትግራይ ንዑዩ መስመርና ቀኑ ዕላማ ተጋሩ ዲና ዓደይ ዓደይ ምስ በላ ብሓደ ልቢ ምስ ዘመርና